ፈንቅል ጩራ ሙሉ ብርሃን ኣብ ትሕቲ ዝብለ ቴማ ብሩራዊ የብየልዩ ዝኽሪ ስርሒት ፈንቅል ንምጽምባል ሰፊሕ ምድላዋት ይካየድ ከም ዘሎን ኣብ ደረጃ ምጽፋፍ ከም ዝርከብን ኣብ ማሕደሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ጊዮርጊስ ሓቢራ ንማዕከናት ዜና ኤርትራ ብዝሃበቶም ጋዜጣዊ መግለጺ ወይዘሮ ጽጌረዳ ካርኒቫል ቁሸት ገድሊ ኮማ ውዳሳት ሰነዳዊ ፊልምን ጽሑፋትን ስፖርታውን ፍልጠት ጠቀስ ውድድራትን ስእለታዊ ምርኢት ትረኻ ምብጻሕ ናብ ቦታ ታሪክ ዘጠቃለለ መደባት ዘጠቃልል መሳነውደታት ክቐርብ ምዃኑ ገሊጻ እቲ ጽምብል ኣብ ዝመጽእ ወርሒ ለካቲት ክካየድ ምዃኑ ልክዕ ዕለታቱ ድማ ኣብ ቀረባ መጻኢ ብማዕከናት ዜና ከም ዝሕበር ኣብሪሃም ዕላማት ጽምብል ኪንዮ ድግስን ደስደስን ነዚ ሎሚ ነስተማቕሮ ዘለና ሰላምን ቅሳነትን ክውን ንምግባር ንስተኸፍለ መስገደል ንስተፈጸመ ጅግንነትን ሓርበኝነትን ከምኡውን ዝተኸፍለ መስዋዕቲ ብምዝካር ንታሪክ ቅያ ናብ ዝተካእተ ወለዶታት ንምስግጋር ምዃኑ ዝጠቐሰት ወይዘሮ ጽጌረዳ ጉዕዞ ልምዓት ኤርትራን መጻእያን ንምጉልሐውን ከም ዝኾነ ኣረዲኣ ኣብ ኤርትራን ዝተፈጸመ ቅያ ከተዘንቱ ቀሊል ኣይኮነን ዝበለት ወይዘሮ ጽጌረዳ እንተኾነ ታሪክ ውርሻ ወለዶታት ስለ ዝኾነ ኣጋጣሚታት ተጠቒምካ ብዝተፈላለዩ ጥበባዊ ስራሓት ንምትሕልላፍ ይስራሓሉ ከም ዘሎ ኣብዚ ጽምብል ብራዊ የቤሉ ስርሒት ፈንቅል ድማ ዓቢ ቦታ ተዋሂቦ ከም ዘሎ ኣነጺራ ፈጻምን ወናንን ናይዚ ንጽምብሎ ዘለና ስርሒት ህዝቢ ስለ ዝኾነ ንድምቀቱ ተዓጢቑ ምህላው ብምምልካት ነበርቲ ከተማ ባጽዕ ጥራይ ዘይኮኑ ነቲ ዞባ ዘቑማ 10 ንኡሳን ዞባታት እውን ንባህሊ መነባብሮን ኣመዝጊበንኦ ዘለዋ ምዕባለን ዘንጸባርቕ ትሕዝቶ ከቕርባ ምዃነን ገሊጻ ኣብ ማሕደሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ጊዮርጊስ ኣብ መወዳእታ ንኩሎምቶም ብግዜ ገንዘብን ፀዓትን ነዚ ጽምብል ንምድማቕ ዝዓዩ ዘለዉ ድሕሪ ምምስጋን ኣብ ውሽጥን ወፃን ዝነብር ስራሕ ቅያ ህዝቢ ኤርትራ ነቲ ጽምብል በኣካል ይኹን بمنقدي معكنات زينا بقرعة حبنن كساتفو تمنيام ኣብ ዞባ ማእከል ቁጽሪ ኣብ ትካላት ጥዕና ዝሓርሳ ኣዴታት ብምዕባዩ መጠን ሞት ኣዴታትን ህፃናትን ከም ዝነከ ተገምጊሙ ሙሉ ትሕዝቱ ብርሃን ዓንደ መስቀል ከቕርቦ እዩ ጨንፈር ሚኒስትሪ ጥዕና ዞባ ማእከል ምስ ኮሚቴ ጥዕና ዓድታት ብዘካየዶ ውሁድ ስራሓት ንቕሓት ኣዴታት ብሓፈሻ ክቢሉ ነብሰ ጾራት ጥዕናዊ ክትትል ቅድሚ ሕርሲ ከካይዳን ኣብ ትካላት ጥዕና ክገላገላን ብምብቃዕን ኣብ እዋን ሕርሲ ዘጋጥም ዝነበረ ሞት ኣዴታትን ህፃናትን ኣዝዩ ከም ዝነከ ብ11-12 ጥሪ ኣብ ዝተኻየደ ኣኼባ ተገሊጹ ኣብ ማሕዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣወልያይ ኣብ ዘስምዖ ቃል ተራሙ ውሓስ ጥዕና ዜጋታት ኣብ ዳግመ ህንፃዊ ገስጋስ ዘለዎ ኣበርክቶ ልዑል ብምዃኑ ቀዳምነት ተዋሂቦ ይስራሓሉ ከም ዘሎ ብምጥቃስ ኣብ ትሕቲ ቅርፂ ይኹን ዓቕሚ ሰብ ንዘጋጥሙ ብድሆታት በብመድረኹ እናመላእኻ ነቲ ብደረጃ ሃገር ተዳልዩ ዘሎ ዘርክሒ ትካላት ጥዕና ብዓይነትን ብዝሕን ናይ ምዕባይ ሸቶ ንምስማር መምሕዳር ዞባ ፃዕርታቱ ኣብ ምሕያል ከም ዝርከብ ኣብርሂቡ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ብጊድኡ ጥዕንኡን ኣፍራይነቱን ዝተረጋገፀ ዜጋ ንምውናን መንግስቲ ምስ መሻርክቲ ብምውሃድ ዝተፈላለዩ መደባት ከም ዘተግበረ ኣብ ባይታ ድማ ዘተባብዕ ውፅኢት ይርከቡ ከም ዘሎ ሓቢሩ بمسارات زقربت سبساب أب حمبرتي زاجرن تعزجان مسكون بمتحوار تكالات أنا كم تحنصا حمامات بحافشات تمحل لفت الدماء بقندو نمكتا أب تمهارو زتكورا قصقصات كم تخايدن تبوت إيد كم ترخبون فولي أدهو توهيبو بزل على خاطر المخانن تحبيرو ሚኒስተር ጥዕና ኣሚና ኑር ሕሰን ኣብ ዘስማዓቶም መዕፀዊ ቃል ኤርትራ ኣብ መዳይ ጥዕና ሳላ ዘካየደቶ ገዚፍ ወፍሪ ንቐንዲ ሸቶታት ሚሌኒየም ከም ዝወዓቶ ድሕሪ ምግላጽ ንዝያዳ ኣድማዒ ውፅኢት እቲ ፃዕርን ውህደትን ቀጻሊ ከም ዝኾነ ኣረጋጊጻ ኣስዒባ ሚኒስተር ኣሚና ነቲ ብደረጃ ኣህጉር ኣስጋኢ ኮይኑ ዘሎ ሕማም ኢቦላ ንምክልኻል ቅድመ ምድላዋት ተገይሩ ከም ዘሎ ነፍሲ ወከፍ ካብ ወፃኢ ሃገር ዝኣቱ ጋሻ ክታበት ናይ የሎው ፊቨር ዝገበረሉ መረጋገፂ ወረቐት ምስክር ክሕተት ምዃኑ ብምጥቃስ ኣብ ማይ ተመናይ ማይ ጮሆት ዓዲ ጓዕዳት ገሽናሽም ማዓስከር ደንደን ዓዲ ሻኻን ካልኦት ከባቢታትን ትካላት ጥዕና ናይ ምህናፅን ምፅጋንን መደባት ተታሒዙ ከም ዘሎ ብሰፊሑ ኣብሪሃ ዞባ ውርክብ ፌደሬሽን ዲሞክራሲያውን መንስያት ዓለም ኮሚሽን ኣፍሪካ ብዝመጽእ ሰሙን ኣብ ኣስመራ ክእንገዲው ሃገራዊ ማሕበር መንስያትን ተምሃሮን ኤርትራ ነዚ ኣግዳሲ ዞባ ዋዕላ ከካይዶ ፀንሕ ምድላዋት ከም ዝፀፈፈ ዝገልጽ ዘሎ ንፀብጻብ ሃብቶም ፍረዝጊ ገብረ መስቀል ገረጽጊሄር ሃገራዊ ማሕበር መንስያትን ተምሃሮን ኤርትራ መንስያት ኣፍሪቃ ንሰላም ነባሪ ምዕባለን ቃልሲ ኣንጻር ሃፀይነትን ይሓብሩ ኣብ ትሕቲ ዝብል ቴማ ካብ 21 ክሳብ 23 ጥሪ 2015 ዞባዊ ርክብ ፌደሬሽን ዲሞክራሲያውን መንስያት ዓለም ኮሚሽን ኣፍሪቃ ኣብ ኣስመራ ንምእንጋድ ምድላዋቱ ከም ዝጻፈፈ ሓቢሩ ሓላፊ ክፍሊ ጉዳያት ወጻኢ ናይቲ ማሕበር ኣቶ ዳንኤል ኢያሱን ኤሪና ብዝሃቦ ሓበሬታ
علما نايت زكاد ركب منفقاوي نطفتات نايت ودب نمقمقامن بزعبا ناي مساين مزتاين كمون أبزمت صور حكومبت أب ناميبيان زكاد علماو فستيفال منسيات بزعبا كجبر زقبؤ مدلوات نمزتاي كم زخون الزنة صراطو دانيال أبتا قطامي حقينيا مثل إرترا نمنسيات علم نمن صورق زخفتو عدل نممزماز كم مدب تتحيزو مهلاو أبريهو بدرجة علم بدرجة ميدياتات بزعبا إرترا زبهال زانتا خاليو منسيات بزعبا إرترا زفلتو زانتا ونكاليو تي أبايتا زلوخون نتكخاليو سلازي بوحدو أبتي ترخب اللقات عمتات بزعبا إرترا بزعبا بوليسنا إرترا بزعبا زلوه كايداتات كتلال غتفتن كالخ زيادة بأكال مسئين كرئيو بهوية مالتي سلازي بوحدو استعرم مثلي ناي إرترا كهلوهم هاجراو محبر منسياتن تمارن إرترا كاب زحلف ورحت حساس جميرو كوميتي بمقام مدلاواتو ككايد كم صنحز قصاتو دانيال نمرقص نايت ودب زقلصو مدبات سمينارات بكادرات منغستن جنبارن توريزماوي صقاتات إرترا نمفلاط كمون إرترا هاجراو كبرتا نمحلاون لمعتاوي نتفتات نمنفعن اتخطلو بوليسي نمن صبراق لعل قلحتاتو وهيبو كسر حل مقانو تفليتو أبتركب كاب موزامبيك دوب أفريقيا ناميبيا أنغولا غانا سودان تنزانيا زيمبابوي كونغو برازافيل ألجيريا ليبيان كالوت هاجراتن زمصو وكلت من قسقاسات منسيات كمساتفو حلافه قديات وصاي همامته أتو دانيال أبريهو فدريشن ديمقراطيويان منسيات عالم أبشعن 945 زتمسرته خوينو نسلامن محزنتن أحزاب مخبار سبعاونات كمون أنصار عبللان قبتان زكالس ودبيو بزي كازي هاجراو محبر منسياتن تمارن إرترا مس فدريشن منسيات ريبابليك سودان بمسرت كايدو صنحي زتفعل ركبات أمونغو منسيات كلتين هاجرات زلو زمدنا منسيات نمدنفع زعلمي وهود كنا منسيات زبطات قاشبار كان كسلان كاب 10 شوعتك 10 تشعات تطري أب كتما بارونتون مقاد تداليو كمزلو كاب ماكلاي بيت صحفة همامته زترق بحبريتا أملكتو حدا بدرجة سودان درجة محبر منسيات فدريشن من منسيات سودان تقلال محبر تمهارو سودانن ككايز صنحي سممعات قالو مالتي حجي مقصلتا نايتي مش فدريشن منسيات سودان زلنا ناي حبراو صراحة سممع اب بهلي اب سبورت اب تمرتي كال استفلالين منسيات زقدسو ارستاتن بحبر كنسرح بزلنا سممع امونغو سباقاش باركان زوبا خسلان كاست قبره بروتوكول الله مالتي سلازي نايزي بروتوكول زي فلام مدب يزخون زلازي أبتي كنز قرب بهلاوي سبورتاون تمرتاون مدبات تسناديو كم زلو كابزوباتات بورت سودان كارتومن زمصو منسيات كساتفو دما تثبيت كم زغبر اتزر خبنا حبريتا بتوثقي ارديو صريتو ዝተحلوه قرب ماي نمرغاز قصال صعريو زكايد زلوم كم اكل نايزي ابعد سغدو بستسلاسل بروجكت نبرتي تتقمتي كون بقيم الله وكيل إيرينا يوناتان عبيون زدالو صبصاب شام تولن أب زوبا مأكل أقلقلت صوري ستماي نمسفح ككايد بزنحة صعري أب ممحدار كبابي عد سوقدو لعلي 10 مليون نقفة بزود بروجكت أب 600 أبايتي مسمر صوري ستماي بمزرقحو تتكمتي صوري ستماي كوينوم ب10 سلستة الرياب استخايدة سنسرعات مزامت بروجكت أكايد سرح ممحدار زوبا مأكل آتو زرقي تولد برهان أبز اسمعو قال سالاز تخيد صعري لعل 95 مئتاويت كاب عدتات زوبا مأكل صريتوز تحلو مايكستيا 5 بقعة تقيسو نبرت عد سوقدو كم تياب مسلسالت بروجكت زرأيو لعل ستافي وحسنتو أمرقاقاتون وحلول أتغاقما كزوترو تصويعوم أب ممحدار زوبا مأكل حلافي كفلي صوري ماين رسح فساسن إنجنر قبرخيدان قرماتين بوغنو نبرت عد سوقدو رخيبا موزلو عدل أكال نايتي صوري ستماين أب كلو نمبتسح منغستي زتكبرو زلو مدب مخانو بمتكاس ات بروجكت عوت نخوون نزعارو كوميتي لمعات عدن مشارختن أمسجنوم
እቲ ፕሮጀክት ብምትሕብባር ክፍሊ ማይ ዞባ ማእከልን ሚኒስትሪ መሬት ማይን ኣከባብን ከም እተሰላሰለ ዝሓበረ ነቲ ስራሕ ዝተኸታተለ ጀሜትራ ዮሃንስ ሙሉ 38 ኪሎ ሜትር ዝዝርጋሕ ዓበይትን ንኣሽቱን ሻምብቆታት ከም ዘጠቓልል ተሳትፎ ህዝቢ ኣብቲ ስራሕ ድማ ልዑል ምንባሩ ገሊጹ ማይ ተረኺብ ኢልካ ብዘይ ንቡር ኣገባብ ማይ ምጥቃምን ምብኻንን ኣገዳሲ ኣይክኸውኒ ማለት እዩ ህዝቡ ነቲ ዘዋዲዱ ዘሎ ትሕቲ ቅርፂ ናይ ማይ ከም ንዋቱ ብምርኣይ ኣብ ምክትታሉን ኣብ ዝኾነ ፀገማት ኣብ ዘጋጥመሉ እዋን ኣብ ምሕባርን ዓባ ኣበርክቶ ክገብር ትፅቢት ናይ ማለት እዩ ነበርትን ኤሪና ብዝሃብዎ ሓበሬታ እቲ ፕሮጀክት ማይ ንምጉራት ንዘጥፍዎ ዝነበሩ ግዜን ዝነበሮም ሃልክን ሙሉእ ብሙሉእ ከም ዝቐንጠጠሎም ብምሕባር ካልእ ልምዓታዊ መደባት ንምዕዋት ዓፀፋ ከም ዝሰርሑ ኣረጋጊፆም ካብ ሓደ ኣንጎሎ ናብ ሓደ ኣንጎሎ ተጠውየ ይድኸይ ነይረ ኣዶ ቆልዑቴ ማይ ክጨንቀኒ ከሎ ካብ ሓደ ኣንጎሎ ግድን ተባኢሰ የምፅእ ነይረ ሕጂ ግን ኣብ ኣፍ ደገና ማይ ረሂውና እዚ ኩሉ ሪጋ ቦት ኣንስትና እንዳተቃለሳ ለይቲ እንዳተሰአ ሕጂ ከዓ ሳላ መንግስትናን ሳላ ምምሕዳርናን ሳላ ሽማግለታትን ሳላ ኣወፃእ ደለዉ ዝደገፉና ኣብዚ ተሓጒሽና ማዒልና ንሕና ካብዚኣ ትቐርብ ዓዲ ዘየላ ብዙሕ ሽግር ነይርና እዩ ዝማይዚ ሙሉእ ለይ ተሓድር ነይሩ ሰባብዚ ይዋቃዕ ነይሩ ፍስቶታት ገልጠምጠም ብል ነይሩ ሕጂ ግን በቲ ሂብና ዘሎ ፀጋኣነ ንመንግስትናን ንህዝብናን ነቶም ኮሚቴ ከዓ ላዕልን ታሕትን ኢሎም ነዚ ነገር እዚ ንህለኩንነት ዝገበሩ ከመስግን ፈቱ ኣብ መወዳእታ ድማ ኣብ ምዕዋት ናይቲ ፕሮጀክት ንዝፀዓሩ ትካላት መንግስትን ውልቀ ሰባትን ናይ ምስጋና ወረቐት ተዓዲሎም እዚ ከምዚ ኢሉ እንከሎ ኣብ ተመሳሳሊ ዕለት ንምምሕዳር ከባቢ ዓዲ ሰግዶ ዘገልግል 1.5 ሚልዮን ናቕፋ ዝወድአ ህንፃ ተመሪቑ ኣብ ዞባ ዓንሰባ ደቂ ኣንስትዮ ብቁጠባ ነብሰን ክኢለን ህይወተንን ህይወት ስድራ ቤተንን ብግቡእ ንኽኣልያ ዝካየድ ዘሎ ፃዕሪ ዝምስገን ውፅኢት ይርከቦ ከም ዘሎ ጨንፈር ሃማደ ኣብቲ ዞባ ኣብ ዘቃንዖ ገምጋም ተገሊጹ ኣብታ ኣኼባ ምሃብ ንኡስ ለቓሕ ምክያድ ጥዕናዊ ጎስጓሳትን ኣስተምህሮታትን ከምኡውን ምርግጋፅ መሰላት ደቂ ኣንስትዮ ካብ ቀንዲ ዕላማታት እቲ ማሕበር ኮይኑ ብዕቱብ ከም ተሰርሐሉ ክበርህ እንከሎ ደቂ ኣንስትዮ መበገሲ ረኺበን ቁጠባዊ ዓቕመን ንኽማዕብላ ብዝተኸፍተ ዕድል ልዕሊ 1.3 ሚልዮን ናቕፋ ንኡስ ለቓሕ ከም እተዋህበን ኣብ ዝቐረበ ፀብጻብ ተነፂሮም ሓላፊት ጨንፈር ሃማደ ዞባ ዓንሰባ ወይዘሮ ኣምና ሓሰን ኣብ ዘስማዓቶ ቃል ማሕበር ጎዳእቲ ልምድታት ንምውጋድ ብዕቱብ ክሰርሕ ብምጽንሑ ኣብ መብዛሕትኡ ከባቢታት መሰረታዊ ለውጢ ይርአ ከም ዘሎ ጠቒሳ ኣብ ግላስን ሓሻይን ኣብ ምንሻብ ደቂ ኣንስትዮ ተዋፊሮም ዝጸንሑ ሰባት ኣብ ቅድሚ ሕጊ ቀሪቦም ፍርዲ ከም እተዋህቦም ሓቢራ ንሳ ስዒባ ጽጉማት ተማሃሮ ብሰንኪ ቁጠባዊ ሽግራት ካብ ትምህርተን ንኸይሰናኸላ ናይ ገንዘብን ናውትን ደገፍ ብሉጻት ተማሃሮ ደቂ ኣንስትዮ ድማ መተባብዒ ከም እተዋህበን ኣረድያ ጨንፈር ሃማደ ዞባ ዓንሰባ ኣብ 2015 ኣብ ምሕያልን ምውዳብ ኣባላቱን ደቂ ኣንስትዮ ብደረጃ ሓላፍነት ዝሰርሐሉ ባይታ ኣብ ምጥጣሕ ትምህርቲ ንዓበይቲ ኣብ ምዕዋት ቁጠባዊ ፀገማት ደቂ ኣንስትዮ ኣብ ምፍታሕ ኣፍሉጠን ኣብ ጥዕናዊ መዳይ ኣብ ምዕባይ ከምኡውን መሰላተን ኣብ ምሕላው ብዝሓየለ ካብ ዝስርሓሎም መደባት ምዃኖም በሪሁም ሃማደ ጨንፈር ዞባ ዓንሰባ ኣብዚ እዋን እዚ ውዳብኡ ንምሕያልን ንምስፋሕን ብዘካየዶ ንጥፈታት ቁፅሪ ኣባላቱ ክቢሉ ከም ዘሎ ሰነዳቱ የመልክቱም ዜናታት ውሽጢ ሃገር እዚ ክትከታተሉ ዝፅናሕኩም ነይሩ ዝኸበርኩም ተዓዘብትና